ኤርትራ ሰራዊታ ካብ ትግራይ ብዝቕልጠፈ ክትስሕብ ኣሜሪካ ፀዊዓ። መንግስቲ ኢትዮጵያ ንሰራዊት ኤርትራ ካብ ትግራይ ንምውፃእ ዓቕሚ የብሎን ክብል ጊዜያዊ ኣመሓዳሪ ክልል ትግራይ ገሊጹ። ኣብ ኤርትራ ኣብ 2020 ብዓፀቦ ዝተጠቕዑ ልዕሊ 69,000 ቆልዑ ሓገዝ ከም ዝተገብረሎም ዩኒሴፍ ገሊጹ። ሰላም ዝኸበርኩም ተኸታተልትና፣ እዚ ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብ ኤርትራን ከባቢያን ኣብ ዝሓለፈ ሰሙን ዝተራእዩ ምዕባለታት ዝድህስስ መደብና እዩ። ኣብ ናይ ሎሚ ትሕሶና ብተወሳኺ መንግስቲ ኤርትራ ካብ መሬት ትግራይ ሰራዊቱ ክስሕብ ዝፅውዕ ሰላማዊ ሰልፍታት ይካየድ ምህላው፣ ግብፅን ፈረንሳን ሓበራዊ ወተሃደራዊ ልምምድ የካይዳ ምህላወንን፣ ስዑድ ዓረብ ኣብ መንጎ ሱዳንን ኢትዮጵያን ተኸሲቱ ዘሎ ናይ ዶብ ግጭት ንምሽምጋል ሓሳብ ምቕራባን ዝብሉ ዜናታትን ካልእን ክንርኢና። ኣብዚ መደብ እዚ ንዝፍነው ትሕሶታትን ካልእን ብሰፊሑ ኣብ መርበብ ሓበሬታ ኤረና.ኦርግ ናይ ሞባይል ኣፕ ከምኡውን ኣብ ዩቲዩብ ኤረና ኢልኩም ብምርካብ ሳብስክራይብ፣ ላይክ፣ ሼር ብምባል ኣብ እዋኑ ክትረኽብዎ ከም እትኽእሉ ብትሕትና ክንሕብረኩም ንፈቱ። ክሳብ ፍጻሜ ምሳና ክትጸንሑ ዝዕድመኩም ቢንያም ስምዖን። ሰናይ ምክትታል። ጃምላው ዘቤታዊ እቶት ኤርትራ ወይ ጂዲፒ ኣብ ዓመተ 2020 ናይ ኣሉታ ባዶ ነጥቢ 6 ሚእታዊት ዕብየት ከም ዝነበሮ ባንኪ ዓለም ኣብ ጥሪ 2021 ናብ ዘርግሖ ጸብጻብ ቁጠባ ገሊጹ። ኣቐዲሙ ካብ ዝነበረ ዓመተ 2019 $6.5 ቢልዮን ዝተገመተ ጃምላዊ ዘቤታዊ እቶት ኤርትራ ናይ 3.7 ሚእታዊት ዕብየት ዝነበሮ ኮይኑ ኣብዛ ዝተዛዘመት ዓመት ናብ ትሕቲ ባዶ ሚእታዊት ምውራዱ ከም ኣውራ ጠንቂ ዝተጠቕሰ እቲ ንቁጠባ መላእ ዓለም ጸልዩ ዘሎ ለበዳ ኮሮና ቫይረስ እዩ። ክሳብ መፋርቕ ዝሒዝናያ ዘለና ዓመት ብዙሕ ለውጢ ከርኢ ተስፋ ዘይብሉ ጃምላዊ ዘቤታዊ እቶት ኤርትራ ኩነታት ለበዳ ኮሮና ቫይረስ ምምሕያሽ እንተርእዩ ናብ 3.5 ሚእታዊት ክዓቢ ተኽእሎ ኣሎ። ብመሰረት ባንኪ ዓለም ዘቕረቦ ትንቢታዊ ጸብጻብ ድማ ኣብ 2022 እውን ጃምላዊ ዘቤታዊ እቶት ኤርትራ ካብ 5.5 ሚእታዊት ዝሓልፍ ኣይኮነን። ካብ ድኻታት ሃገራት ዓለም ተባሂላ ምሰን 10 ቀዳሞት እትስራሕ ኤርትራ ጃምላዊ ዘቤታዊ እቶት ምስ ናይ ካልኦት ሃገራት ዓለም ክነጻጸር እንከሎ ባዶ ሓደ ጥራይ ከም ዝሽፍን እዩ ጸብጻብ ባንኪ ዓለም ዘነጽር። መንግስቲ ኤርትራ ካብ መሬት ትግራይ ሰራዊቱ ክስሕብ ዝፅውዕ ሰላማዊ ሰልፍታት ይካየድ ኣሎ። እዚ ኣብ ኣሜሪካን ሃገራት ኤውሮጳን ዝካየድ ዘሎ ተወላዶ ትግራይ ዝኾኑ ኢትዮጵያውያን ኤርትራውያን ከምኡ ድማ መንግስቲ ኣብይ ኣሕመድ ንዝኽተሎ ዘሎ ፖሊሲታት ዝቃወሙ ኢትዮጵያውያን ዝሳተፍዎ ዘለዉ ሰልፍታት ኣብ ልዕሊ ህዝቢ ትግራይ ዝፍጸም ዘለዎ መቕተልቲ፣ ዓመፅ ዝርከብዎም ግፍዕታትን ምምዝባልን ብምኹናን ማሕበረሰብ ዓለም መንግስቲ ኤርትራ ሰራዊቱ ካብ ትግራይ ክስሕብ ጸቕጢ ክገብረሉ ዝጠልብ እዩ። ብቀዳማይ ሚኒስትር ኣብይ ኣሕመድ ዝምራሕ መንግስቲ ኢትዮጵያ ኣብ ልዕለቲ ብኩሉ ሸነኻት ሃገር ተኸሲቱ ዘሎ ምፍራስ ፀጥታ ንክልል ትግራይ እውን ሙሉእ ብሙሉእ ክቆፃፀር ብዘይምኽኣሉ ብውሕዱ 4 ክፍለ ሰራዊት ኤርትራ ኣብ ሓያሎ ከባቢታት ትግራይ ንዘይተወሰነ እዋን ክፀንሐ ምዃነን እዩ ዝስማዕ ዘሎ። ኣብ ክልል ትግራይ ካብ ዝርከባ ማዓስከራት ኣሳት 20,000 ኤርትራውያን ሃልዋቶም ክፍለጥ ከም ዘይከኣለ ላዕለዋይ ኮሚሽን ስደተኛታት ሕቡራት ሃገራት ኣረጋጊጹ። እቲ ኣህጉራዊ ትካል ነዘረጋገፀ ድሕርቲ ብኮሚሽነር ፊሊፖ ግራንዲ ዝምራሕ ላዕለዋይ ወኪሉ ኣብ ዝሓለፈ መዓልትታት ኣብ ማዓስከር ማይ ዓይኒ ዑደት ምክያድ እዩ። መንግስቲ ኢትዮጵያ ኣብ ማዓስከር ማይ ዓይኒ ናይ ዝነብሩ ኤርትራውያን ስደተኛታት ብተዛማዲ ኣብ ዝሓሸ ኩነታት ከም ዘሎ ንኮሚሽነር ላዕለዋይ ወኪል ስደተኛታት ሕቡራት ሃገራት እኳ እንተገለጸሉ እቲ ኮሚሽነር ብወገኑ ናብቲ ከባቢ ዕንወት ዝወረዶ ማዓስከራት ሽመልባን ሕጻጽን ግና ክበጽሕ ከም ዘይከኣለ የመልኪቱ። ኣብዘን ክልተ ማዓስከራት ዝነብሩ ኣሳት 20,000 ኤርትራውያን ተበታቲኖም ናበይ ከም ዘበሉ ዛጊት ንምርግጋጽ እኳ እንተዘይተኻኣለ ገለ ናብ ዝተፈላለያ ከተማታት ኢትዮጵያን ዝሓሸ ጸጥታ ዝነበረን ማዓስከራትን ክዕቀቡ እንከለዉ ብሰራዊት ኤርትራ ተጨውዮም ዝተወስዱ ከም ዘለዉ እውን ይግለጽ እዩ። መንግስቲ ኢትዮጵያ ናብዘን ኣሳት 100,000 ኤርትራውያን ስደተኛታት ዓቂቦን ዝጸንሓ ኣብ ትግራይ ዝርከባ ማዓስከራት ህፁፅ ሰብኣዊ ሓገዝ ንኸይበጽሕ መሰናኽል ይፈጥር ምህላው እዩ ዝውቀስ። ኣብ ኤርትራ ብዓመተ 2020 ብዓፀቦ ዝተጠቕዑ 69,300 ቆልዑ ሓገዝ ከም ዝተገብረሎም ኣህጉራዊ ማዕከን ቆልዑ ዩኒሴፍ ገሊጹ።
እቶም ኣብ ኤርትራ ሓገዝ ዝተገበረሎም ትሕቲ 5 ዓመት ዝዕድሚኦም ልዕሊ 69,000 ቆልዑ እቶም 17,800 ብከቢድ ዓፀቦ ተሰኒፎም ዝነበሩ ምዃኖም እቲ ኣህጉራዊ ትካል ብሓደ ለካቲት ኣብ ዘርግሖ ዓመታዊ ፀብጻብ ኣነፂሩ ኣብ ርእሲ እዚ ንልዕሊ 247,200 ቆልዑ ክታበት ቫይታሚን ኤ ክወሃብ እንከሎ ንልዕሊ 150,500 ቆልዑ ድማ ካልእ ዝተፈላለየ ክታበት ምሃቡ ዩኒሴፍ ኣብ ፀብጻቡ ስፊሩ ኣብ 2020 ኣብ መላእ ኤርትራ ብጠቕላላ ብሕማም ውፃእ ዝተጠቕዑ 116,200 ቆልዑ ሕክምናዊ ክንክን ክግበረሎም እንከሎ ካልእ ንቆልዑ ዘጥቅዕ ሕማማት እውን ሓገዝ ከም ዝተገብረ ተፈሊጡ ዩኒሴፍ ብተወሳኺ ንማሕበራዊ ሕሰም ዝተቐልዓ 494 ኤርትራውያን ስድራ ቤታት ከም ዝሓገዘ ብምጥቃስ በቲ ሓገዝ ስንኩላን ዝርከብዎም 280 ቆልዑ እውን ተጠቐምቲ ምዃኖም ኣረድዩ እቲ ትካል ነዚ ኣብ ኤርትራ ኣብ 2020 ዘካየዶ ዝተፈላለየ ፕሮጀክታት $10.6 ሚልዮን ከም ዘውፅእ የመልክት ኣብ ከተማ ፓሪስ ካብ ዝርከብ ስቱድዮና ዝመሓላለፍ ኣብ ኤርትራን ከባቢያን ዝተራእዩ ምዕባለታት ምስ ዝደስስ መደብ ኢኹም ዘለኹም ክቡራት ተኸታተልቲ መንግስቲ ኢትዮጵያ ንሰራዊት ኤርትራ ካብ ትግራይ ንምውፃእ ዓቕሚ የብሉን ክብል ጊዜያዊ ኣመሓዳሪ እቲ ክልል ዶክተር ሙሉ ነጋ ገሊጹ ንሱ ነዚ ዝገለጸ ዝሓለፈ ቅንያት ምስ ማሕበረሰብ ዩኒቨርሲቲ መቐለ ዘካየዶ ዝርርብ ኮይኑ ሰራዊት ኤርትራ ካብ ትግራይ ይውፃእ ክብል ንዘቐረበ ሕቶ ኣብ ዝመለሰሉ እዋን እዩ ኣቐዲሞን ኣዛዚ ናይቲ ኣብ ክልል ትግራይ ዝርከብ ሰራዊት ኢትዮጵያ ጀነራል በላይ ስዮም ምስ ህዝቢ ከተማ መቐለ ዝገበሮ ዝርርብ ሰራዊት ኤርትራ ናብ ትግራይ ባዕሉ ከም ዝኣተወን እዚ ድማ ከም ኣዛዚ መጠን ኣዝዩ ከም ዘጓሃዮ ምግላጹ ኣይርስዕን ብቀዳማይ ሚኒስትር አብይ አሕመድ ዝተመዘ ጊዜያዊ ማሕዳሪ ክልል ትግራይ ሙሉ ነጋ ነቲ ካብ ማሕበረሰብ ዩኒቨርሲቲ መቐለ ዝስማዕ ዝነበረ ተቃውሞታት ምላሽ ኣብ ዝሃበሉ ድማ እንተደሊኹም ኪዱ ናብቲ መቐተ ትብልዎ ዘለኹም ቃልሲ ተጸንበሩ ክብል እውን መሊሱ እዩ መንግስቲ ኢትዮጵያ ኣብ ክልል ትግራይ ንዘለዉ ሰራዊት ኤርትራ ክቆጻጸር ይኹን ካብቲ ክልል ንኽወፁ ከስገድድ ዓቕሚ ከም ዘይብሉ ህዝቢ ኢትዮጵያ እውን እናነጸረሉ ይመጽእ ከም ዘሎ ኣብ ማሕበራዊ ሚድያታት ዝውሕዝ ዘሎ መልእኽታት የረድእ ምምሕዳር ባይደን እውን መንግስቲ ኤርትራ ሰራዊቱ ካብ ትግራይ ብዝቐልጠፈ ክስሕብ ፀዊዑ እዩ ምምሕዳር ባይደን ሰራዊት ኤርትራ ኣብ ትግራይ ከቢድ ምግሃስ መሰላት ከም ዝተፈጸመ ዘረጋግጽ መርትዖታት ምህላው ምጥቃስ እቲ መንግስቲ ብዝቐልጠፈ ክወፅእ ከም ዝፀውዐ ኤምባሲ ኣሜሪካ ካብ ኣስመራ ኣረጋጊጽ እዩ ብኻልእ ወገን መንግስቲ ኢትዮጵያ ኩነታት ትግራይ ናብ ንቡር ተመሊሱ ክብል ንኣባላት ምምሕዳር ባይደን መግለጺ ከም ዝሃበ ኣሶሺየትድ ፕረስ ሓቢሩ ምክትል ቀዳማይ ሚኒስትርን ሚኒስትር ጉዳያት ወፃኢን ኢትዮጵያ ኣቶ ደመቀ መኮነን ብ29 ጥሪ ንገለ ኣባላት ናይቲ ምምሕዳር ኣብ ዝሃቦ መብርሂ ኣብ ትግራይ ብዛዕባ ዘሎ ኩነታትን ኣብ ልዕሊ ኤርትራውያን ስደተኛታት በፂሑ ዝተባህለ ግፍዕታትን ሓሶትን ፖለቲካዊ ፀለመን ምዃኑ ብምጥቃስ መንግስቲ ኢትዮጵያ ኣብቲ ክልል ንልዕሊ 1.5 ሚልዮን ህዝቢ ህፁፅ ሰብኣዊ ሓገዝ ከም ዘብፅሐ ኣመልኪቱ እንተኾነ መሰኻኽር ካብቲ ክልል ኣብ ዝህቦ ዘለዎ ሓበሬታ ኣብ ባይታ ዘሎ ሓቅታት ካብዚ ብመንግስቲ ኢትዮጵያ ንምምሕዳር ዋሽንግተን ተዋሃበ መግለፂ ዝተፈልየ ኮይኑ ኣብ ክልል ትግራይ ቅትለት ጥሜትን ካልእ ግፍዕታትን ይቕፅል ከም ዘሎ መረጋጋፁ እቲ ኣገልግሎት ዜና ሓቢሩ ኣብዚ እዋን እዚ ሃገራት መላእ ዓለም ኣብ ትግራይ ዝፍፀም ዘሎ ቅትለት ሰላማውያን ሰባትን ብሰንኪ ኩናት ተኸሲቱ ዘሎ ጥሜትን ከም ዘተሓሳሰበን ብወግዒ ይገልጻ ኣለዋ ቀንዲ ተዋሳኢ ናይዚ ኣብ ትግራይ ዝካየድ ዘሎ ግፍዕታት ናብቲ ክልል ሰራዊት ዋፊሩ ዘሎ መንግስቲ ኤርትራ ምዃኑ እውን ማዕከናት ዜና ዓለም ብሰፊሑ የቃልዓ ይኹን እምበር መንግስቲ ኢትዮጵያ ነዚ ካብ ዜጋታት እውን ተቃውሞታት ክለዓዕል ጀሚሩ ዘሎ ምእታው ሰራዊት ኤርትራ ኣብ ውሽጢ ጉዳይ ኢትዮጵያ ዝርዝራዊ መግለፂ ካብ ምሃብ ተቆጢቡ ይርከብ ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብዚ ሰሙን እዚ ኣብ ኤርትራን ከባቢያን ሰራዊ ምዕባለታት ምስ ዝደስስ መደብ ኢኹም ዘለኹም ክቡራት ተኸታተልቲ ስዑድ ዓረብ ኣብ መንጎ ሱዳንን ኢትዮጵያን ተኸሲቱ ዘሎ ናይ ዶብ ግጭት ንምሽምጋል ሓሳብ መቕረባ ተሓቢሩ ዝተፈላለዩ መርበባት ሓበሬታ ኣብ ዘቕርብዎ ዘለዋ ዜና መሰረት ብሚኒስትር ጉዳያት ወፃኢ መሐመድ ዓሊ ፋኪ ሱሌማን ዝምራሕ ላዕለዋይ ልኡኽ ሱዳን ዝሓለፈ ሰሙን ምስ ስዑዳዊ መዘኑ ፈይሰል ቢን ፈርሓን ኣብ ሪያድ ተራኺቡ ድሕሪ ምዝርራብ እዩ ልኡኽ ሱዳን ናብ ሪያድ ዘምርሐ ሓደ መዓልቲ ድሕርቲ ብሚኒስትር ጉዳያት ወፃኢ ኣቶ ዑስማን ሳልሕ ዝምራሕ ልኡኽ ኤርትራ ኣብ ሪያድ ምስ ሚኒስትር ቢን ፈርሓን ምረኻቡ እዩ
ኤርትራን ደቡብ ሱዳንን ውን ኣቐዲመን ኣብ መንጎ ሱዳንን ኢትዮጵያን ተኸሲቱን ዘሎ ደባዊ ግጭት ንምሽምጋል እማመታት ከም ዘቕረባ ብወገን ሱዳን ተቐባልነት ከም ዘይረኸበን እዩ ተሓቢሩ። ሱዳን ነዚ ብስዑድ ዓረብ ዝቐረበ ሓሳብ ውን ከም ዘይተቐበለቶ ዝኣመቱ ዲፕሎማሰኛታት ብዛዕባ እቲ ምስ ኢትዮጵያ ተኸሲቱ ዘሎ ኩነታት ዝርዝራዊ መረዳእታ መሃባ ጠቒሶም። ሱዳን ድሕርቲ ብሰራዊት ኢትዮጵያ ዝተደገፉ ሚሊሻታት ዘካየድዎ መጥቃዕቲ ን26 ዓመታት ብኢትዮጵያ ተወሪሩ ዝጸንሐ ዝበለቶ ሰፊሕ ናይ ሕርሻ መሬት ብጸረ መጥቃዕቲ ከም ዝመለሰቶ ክትገልጽ እንከላ ኢትዮጵያ ድማ በንጻሩ ሱዳን ዶብ ጥሒሳ ተጻቦታት ከም ዝፈጠረት ያወቂሳ። ሰራዊትን ናብቲ ዘሳሕብ ዘሎ ከባቢታት ኣኽቲተን ዝርከባ ሱዳንን ኢትዮጵያን ጸጸኒሐን ናይ ተኽሲ ምልውዋጥ የካይዳ ምህላወን ይፍለጥ። ኣብ ሶማል ከተማ ሞቃዲሾ ዝርከብ ሆቴል ኣብ ዝተኻየደ መጥቃዕቲ ሚኒስተር ምክልኻል ነበር መሐመድ ኑር ገላል ዝርከቦም ብውሕዱ 10 ሰባት ከም ዝተቐትሉ ፖሊስ ኣረጋጊጹ። ብ31 ጥሪ ኣብ ሰዓታት ናይ ምሸት ኣብ ኣፍ ደገቲ ሰበስልጣንን ወፃእተኛታትን ከም ዝዓርፍሉ ዝተነግረሉ ሆቴል ኣብ መኪና ዝተፃወደ ነታጉየ ድሕሪ ምፍንጃሩ ዕጡቓት ናብ ውሽጢ እቲ ሆቴል ብምእታው ሓያሎ ሰባት ጆ ሒዞም ክሳብ ሓደ ለካቲት ክታቆሱ ከም ዝወዓሉ እዩ ተሓቢሩ። እቲ መጥቃዕቲ ኣሸባብ ከም ዝፈጸሞ እዩ ዝግለጽ ዘሎ። ምስ ምውፃእ ሰራዊት ኣሜሪካ ካብቲ ሃገርን ሓድሕዳዊ ግጭትን ምድኻም ናይተን ሰራዊተን ናብቲ ሃገር ልየኸን ዝጸንሓ ጉርባብቲ ሃገራትን ተደማሚሩ ንኣሸባብ ፍናን ሂብዎ ከም ዘሎ ተንተንቲ ፖለቲካት ሃገር የረድኡ። ግብፅን ፈረንሳን ናብ ገማግም ባሕሪ ግብፂ ሓበራዊ ወተሃደራዊ ልምምድ የካይዳ ኣለዋ። እዚ ብሓይሊ ኣየር ተዓብሊሉ ኣብ ምምእራር ወተሃደራዊ ሓበሬታን መጥቃዕቲ ፍሉይ ዒላማታትን ብምትኳር ኣብ ሰሙን እዚ ዝካየድ ዘሎ ሓበራዊ ልምምድ ከም መቐፀልታ ናይቲ ግብፂ ምስ ዝተፈላለዩ ሃገራት ተካይዶ ዘላ ወተሃደራዊ ልምምዳት እዩ። ካብ ፈረንሳ ቢልዮናት ዶላር ዝግመት ነፈርቲ ውግእን ካልእ ኣፅዋርን ዝሸመተት ግብፂ እዚ ምስ ፈረንሳ ተካይዶ ዘላ ሓበራዊ ልምምድ ኣካል ናይቲ ክልቲአን ሃገራት ዝኸተሞ ውዕላት እዩ። እዚ ከምዚ ኢሉ እንከሎ ፈረንሳ ምስ ኢትዮጵያ ዝኸተመቶ ስምምዕ ወተሃደራዊ ምትሕጋዝ ብሰንኪ እዚ ኣብ ትግራይ ዝካየድ ዘሎ ኩናት ክድስክል ከም ዝኽእል ዲፕሎማሰኛታት ይንፍቱ። ፈረንሳ ምስ ኢትዮጵያ ምህናፅ ሓይሊ ባሕርን ምዕባል ሓይሊ ኣየርን ዘተኮረ ዝተፈላለየ ወተሃደራዊ ስምምዓት ከም ዘካየደት ይዝከር። መራሕቲ ፈረንሳን ጀርመንን ቀዳማይ ሚኒስተር ኢትዮጵያ አብይ ኣሕመድ ናብ ትግራይ ሰብኣዊ ሓገዛት ክበፅሕ ጋዜጠኛታት ብዛዕባ ኣብቲ ክልል ዘሎ ኩነታት ፀብፃባት ንምቕራብ ክኣትዉ ክፍቀደሎምን ፀዊዖም። ፕሬዚደንት ፈረንሳይ ኢማኑኤል ማክሮንን ቻንስለር ጀርመን አንገላ መርከልን በብወገኖም ምስ ቀዳማይ ሚኒስተር ኣብ ዘካየድዎ ናይ ቴሌፎን ዝርርብ እዮም ነዚ ፀውዒት ኣቕሪቦም። እዞም መራሕቲ ናብቲ ቀዳማይ ሚኒስተር ፀውዒት ዘቕረቡ ሚኒስተር ጉዳያት ወፃኢ ፊንላንድ ፔካ ሃቪስቶ ዝመርሖ ፍሉይ ልኡኽ ሕብረት ኤሮፓ ብዛዕባ ህሉው ኩነታት ትግራይ ንምዝታይ ናብ ኢትዮጵያ ከምርሕ ኣብ ዝቀራረበሉ ዘሎ እዋን እዩ። ኣብ ርእሲ እዚ ፈረንሳ ትርከበን ኣባል ሃገራት ባይቶ ፀጥታ ብዛዕባ ህሉው ኩነታት ትግራይ ብዝምልከት ዕፁብ ዘተ ከም ዘካየዳ ተፈሊጡ። ሕብረት ኤሮፓ ምዚ ኣብ ትግራይ ተኸሲቱ ዘሎ ኩነታት ብዝተሓሓዝ ንኢትዮጵያ መዲብዎ ዝነበረ ልዕሊ 80 ሚልዮን ዩሮ ፋይናንሳዊ ሓገዝ ከደስክሎ ምውሳኑ ይዝከር። ብፍላይ መንግስቲ ፈረንሳ ምስ ቀዳማይ ሚኒስተር አብይ ኣሕመድ ዝኸተሞ ምህናፅ ሓይሊ ባሕርን ምምዕባል ሓይሊ ኣየርን ዝርከቦ ዝተፈላለየ ወተሃደራዊ ውዕላት ንኸደስክል ወይ ድማ ክስረዝ ብኣባላት ባይቶ ፀቕጢ ክግበረሉ ከም ዝኽእል ዲፕሎማስያውያን ምንጭታት ይእምቱ። ክቡራት ተኸታተልቲ ንሎሚ ዘዳለናዮ ትሕሶና ኣብዚ ተዛዚሙሎ። ነዝን ካልእን ትሕሶታትና ንምክትታል ኣብ www.erena.org ከምኡውን ናይ ሞባይል ኣብ ሞባይልኩም ብምውራድ ክትከታተልዎ ትኽእሉ። ብተወሳኺ ኣብ ናይ ዩቲዩብ ቻነልና ናይ ሰሙን ሙሉእ እዋናዊ ትሕሶ ንምክትታል ሳብስክራይብ፣ ላይክ ምስ ካልኦት እውን ብምክፋል ስድራ ቤት ኤረና ክትኮኑ ከም እትኽእሉ ብትሕትና ንሕበር። ክሳብ ፍጻሜ ምሳና ብምጽናሕኩም ዕዙዝ ምስጋና እናቕረብኩ ዝፋነወኩም ቢንያም ስምዖን። ሰላም ቅነ